سلام جايز كم يكنيهم دحنديهم كم يلهم دك حبيتي سلام ديو حزق عاد حرقندي جيزة حرقندي متفقت مليسة لغون على يوتيوب بجاهم سبسكرايب لايك ورلي دك حبيتي وما عند رمات كل تستفر على فيديوهات حدي تسحقوا حدي كعمهار تزغون فيديوهات حيزة ما تقول له كانت أنا فيديو خبلكم زوازن كيكي وزحكم مالتي صرف دحنديهم حرينا فيديوتنا هنا فتملونا زولون فيديوتات كنحل فينا سنايت انحيت بجحوم با سبسكرايب ناغوركم دك عبيتي سبسكرايب لايك كومنت ناغوركم عديك خدي حسب لكم يوم عد خيدا حريف لبها الفيديوتات كل قالوا ايه ازي channelنا بجحوم سبسكرايب لايك حاجزوني دك عدي معاي كلهم سمعتي تكرنيا ولكم مدلي اشي نا فيديونا ناي مجمريا فيديونا ناي برحاغوس يخون برحاغوس يفلጥ يلن ኣብ ገጻት ፌስቡክ ናብ برحاغوس እስክኸነብለኩ ኣይ መጽቡቕ ታይ ልማልዩ ሎም ማዓልቲ ዝተወሰኑ ኣወዳት ሓዳር ክንሕዝ ደይናስ ተወሰነ ተመክሮ ስንጎሩና ከም እዩ ሓዳርስ መሪር ድዩ ወይስ ጥዑም እዩ ዝብል ሕቶ ለሓተቱ ንዮም ንኣቶም ዝተወሰነ መምርህ ልማሃቢ ማለት ስለዚህ ቱ መሰረታዊ ነጥብታ እዩ ሓዳር ጥዑም እዩ መሪር እዩ እዚ ምፍላጥ ከድሊ ማለት ስለዚህ መሪር ክገብሮ ዝኽእል ጥዑም ክገብሮ ዝኽእል ባዕልኻ ኢኻ ማለት ባዕልኻ ኢኻ ስለዚህ ቶም ነጥብታት ክትክተሎም ዝግበአካ ነጥብታት ኣለዎ ማለት ናይ መጀመርያ ሓዳር ባዕልኻ ኢኻ ትፈጥሮ ማንም ይፈጥረልካ ተደለኻ ዳብርሃም ሰራ ክትገብሮ ትኽእል ተደለኻ ድማ ዳዕግርግር ክትገብሮ ትኽእል ማለት ስለዚህ ካብ መጀመርያ ተፈጢሩ ተስተኻኺሉ ተቐሚጡ ምቹው ሓዳር የለን ሓዳር ምስ ሓስካ ባዕልኻ ኢኻ ተሃንጾ ባዕልኻ ኢኻ ትፈጥሮ እዚ ምፍላጥ መጀመርያ ከድሊ ካልኣይ ናይ ሓሳብ ፈላላይ ምቕባል ምኽንያቱ ሓዳር ክትሕዝ ከለኻ ክልተ ሰባት ዝተፈላለየ ኣረኣእያ ዝተፈላለየ ተዓባብያ ዝተፈላለየ ፍልጠት ዝተፈላለየ ኩሉ ነገራት ዘለዎም ሰባት እዮም ብሓደ ዝነብሩ ዘለዎም ማለት ስለዚ ኣፈላላይ ከም ዘሎ ፈይጥካ እተ ኣነ ዝበልክዎ ዘይትቕበልታ ኮይና ከምቲ ኣነ ዝሓስቦ ሰብ እውን ዘይትሓስብ ትብል ተኮይንካ ተሓዳር ላመረረ ይኸይድ ማለት ስለዚ ናይ ሓሳብ ኣፈላላይ ከም ዘሎ ኣሚንካ ክትቀበለለካ ማለት ካብኡ ቀፂሉ ማዕርነት ክትቀበለለካ ማዕረ ኢና ዝብለ ተሓሳስብ ሒዝካ ላብ ሓዳር ክትኣተለካ ማለት ተዘይኮይኑ ኣነ ዝበልክዎ እዩ ዝኸውን ኣነ እየ ዝውስን ዝሃብክዋ ትበልዕ ዝበልክዋ ትሰምዕ ዝብለ ባህሊ ሒዝካ ተቐሪብካ ግን ከቢድ ነገር ይኸውን ኣሎ ማለት እዩ ካልኣይቱ ካብኡ ቀፂልና ካሊእ ትፅቢታት ስለዚ ሓዳር ክትሕዝ ከለኻስ እንታይ ኢኻ ትገብር እሳስ ብክእለት ይኹን ብፍልጠት ይኹን ብካሊእ ነገር ይኹን ምልእቲ ጌርካ ክትቆፅር የብልካ ከምኡ ክትገብር ብክእለት ክፍተት ክህሊ ይኽእል በተሓሳስባ ክፍተት ክህሊ ይኽእል ብትሕዝቶ ክፍተት ክህሊ ይኽእል ሓቢርና ኢና ንፈጥሮ ሓቢርና ኢና ነስተኻኽሎ ዝብል ነገር ሓቢርና ኢና ንምሃሮ ዝብል ነገር ተስተኻኽለለካ ሓደ ግዜ ዘጋጠመ ቀደምታ እዩ ሓደ ወዲ ሓዳር ይሕዝ እሞ ካብኡ እታ ሰበይቱ ሓደ መዓልቲ ኣጋይሽ ሒዘ ክመፅእ እዮም ሞ ብዝኾነ ኣነ ናይ በረሓጎስ ምኽሪ በቃ ቅብልቲ ገይረያ ኣለኹ ከመይ ድዩ ሓዳር ጥዒሙና ወይ ከዓ ጥዒሙካ ዘይኮነ ከምዚታት ምኽሪ ትሰምዖሲ በቃ ሓዳርሲ ብደንብ ገይሩ ተረዲእዎ ኣሎ ዝሮ ብደንብ ገይሩ ተረዲእዎ ኣሎ በረሓጎስ ብዛዕባ ሓዳር ብዙሕ ግዜሲ ሓደ ዓይነት ባህሪ ክተስተኣናግደ ኮንካን ሓዳር ተኣቲ ክልተ ዓይነት ባህሪ እዩ ዘሎ እና ናይቲ ትፀውር ናትካ እውን ክፀውር ኣለዎ እቲ መፃምድኻ ፅቡቕ ተቀብልቲ ሓሳብ እያ ቀፂሉ ከዓ ዝነግረና ነገር ኣለዎ በረሓጎስ እሺ በረሓጎስ ቀፅለልና እስኪ እዚኣ ዝዛረባ ዘሎ ግን ብጣዕሚ እያ ኣስሒቓትን እውን ተመችያትን እውን ባይዘወይ እዩ ሓደ ወዲ ሓዳር ይሕዝ እሞ ካብኡ እታ ሰበይቱ ሓደ መዓልቲ ኣጋይሽ ሒዘ ክመፅእ እዮም ሞ ኣብዚኣ እናደርሆ ሕረድያ ይብላ ድሓር እሳ እውን በታ ትኽእላ በታ ትፈልጣ ሓራይዳ ትፀንሕ ማለት ድሓር ጋሻ ሒዙ ይመፅእ ጋሻ ሒዙ ምስ መፀ በሊ መኣዲ ቀርብ እንዳምስተባሃለ ቀርብ ተባለ እዛ ደርሆ ልክዕ ኣረስቶ ጌራታ ማለት እዚ ኣረስቶ ማለት ኣብ ውሽጢ እያ ስለለይወፀታ እያ እምበር ስለዚ ተን ፀጉራ ቃናጢጣ ናሃሌት ጠቢሳታ ማለት እዩ ስለዚ ኣፃሕሊ ክፍተ በለታ ጠንቦቕ ላለት ድሓር ዝሰብኣይ ወፅዩ ገመድ ሒዙ
ባህል ነሩ ዓውሕ ልባሃሎ ዓውሕ ትፈልጥዎ ትኾኑ ኢኹም ኣብኣ ተሓኒቆ ሞይቱ ማለት እዩ ድሓር እሳ ኣፍቱ ቀብሪ መልቀስ ኣልቂሳ ማለት እዩ ወዮ ወዮ ኢላ ሽማግለ እናሃለየ መፋትሒ ሓው እናሃለየ ገናናሒ እንታይ ወሰደካ ናብቲ እግራውሒ ምህቱ ተዝረኺብካ ጥዑም ፀብሒ ኢላ ይበሃል ስለዚ ተኽብደለ ብክእለት ብኣተሓሳስባ ብብዙሕ ነገራት ኣፈላላይ ከም ዘሎ ኣሚንካ ድሓር ግን እናተስተኻኸለ ሓቢርካ ትፈጥሮ ምዃኑ ንምባል እዩ ማለት ስለዚ ካብኡ መወዳእታታ እዩ ናይ ሓዳር ቅመማት ዝበሃሉ ድማ ኣለዉ ናይ ሓዳር ወሰንቲ ነገራት ማለት እዩ እምነት ምክብባር ግልጽነት ኩሉ ነገር ትሰርሖ ስራሕ ግልጽ ክኾን ኣለዎ ኣታዊኻ ይኹን ወፃኢኻ ግልፂ ክልቲኻ ትፈልጥ ኣለካ እምነት ክኽእል ኣለዎ ማለት ምክብባር ክህሉ ኣለዎ እዚ እንድሕር ደኣ ጌርካ ኮይንካ ሓዳርካ ዳብርሃ ምሳራ ዘይኾነሉ ምክንያት የለን እዚ ተዘይጌርካ ድማ ዳዕ ግርግር ዘይኾነሉ ምክንያት የለን ማለት ስለዚ ሓዳርካ ኣብ ኢድካ እያ ማለት እዩ ዝሮ እዛ ዝተዛረባሲ ቀደም መምህርና ነጊሩና ነይሩ ከም ጆኩም ሲሉ ነጊሩና ከም ቀልም ሲሉ ተሎ መፋትሒ ቤተሰብን ከሎ ገና ናሒ መን ከወሰደካ ናፍቲ እግሪ ዓውሒ ሕዚ ደሞ ረኺብካ ጣዕምቲ ፀብሒ ኢላ ሰበይቲ ይብለና ነይሩ ምስኡ ዝተተሓሓዘ ከዓሲ ሰበይቲ ሲ ሰብኣየን ሞይቶም እውን እዚኣ እውን ናይዚ መምህርና ቀልዲ እንድያ ናይ ትግርኛ መምህርና ቀልዲ ብጣዕሚ እዩ በቃ ብዙሕ ጆካት ይነግረና ነይሩ እንዳነሳዕኽዎ መንበር ሰበይቲ ከዓ ሰብኣየን ሞይቶም እውን እንታይ ደን ኢለንሲ እዞም ሰብኣየን ብሂወት ከለዉ ዘዋሪ እዮም ነይሮም ናፍቲ ኣለ ይዘሩ ነይሮም ናብ ብዙሓት ንሽተይ ሽዑ ዘን ሰበይቲ ኣብቲ ቀብሮም መዓልቲ እውን ኣጋጣም ዝሞታ ሰበይቲ ተረኺበን ብሓደ ኣብ ናቶም ቀብርስ ንኻሊእ ሰበይቲ ከዓ ቀብሪ ኣብ ሓደ ቀብሪ ክልተ ሬሳ ማለት እዩ ሕዚ ዘን በዓልቲ ሓዳሮም ትስእ ኢለን ከልቅስ የግደፉን ኢለን እዋ እንታይ ገብራ ኢለን ዘን ሰበይቲ ኢሉ ሰብ ከዓስከ ግደፍዎን ኢሉሲ ካብ ታይላንድ የነልቂሰን ኣሎም ኣንታ እዚኦም ስራሕ ሲዮም ከም ስትየ ኣንታ እዚኦም ስራሕ ሲዮም ከም ስትየ ኣብ መቃብሮም እውን ረኺቦም ሰበይቲ ኢለን ኣልቂሰን ይበሃል ዝረዝሮታ እዩ ከምዛ ሰበይቲ ዝበለታ መን ከወሰደካ ናፍቲ እግራ ውሒ ሕዚ ደሞ ረኺብካ ጣዕሚ ፀብሒ ኢላ ሰበይቲ ዝረዝሮ ግን እዚኣ ኣነ ዝነገርክኹም እኳ ንጨዋታ እያ ዘን ሰበይቲ ጨኒቕዎን እየ ነግጢመንኣ ቀጢላ ከዓ እዚኣ ከዓ ናይ ኣማርኛ እንድያ ካብ ኣማርኛ የረኺበያ ፓስተር ይመስለኒ እዚ ሰብኣይ ፓስተር ድዩ ካብዞም መነቃቃሕቲ እኳ ጌጋ ይኽልአለይ ኣይፈልጦን ግን ኣብ ፌስቡክ ስለዝረኸብኳ እዛ ቪድዮ ሲ ተመችያትኒ ሓዳር ከምዚ ክኾን ኣለዎ እያ ትብል እስኪ ንስማዕያ ብሓደ ኮይና ሚስትህ ከሰማሃት ትሰራሃለች ካልሰማሃት ትሰራለች ሚስትህን በደንብ ከሰማሃት የቤቱን ሰራዊት ሁሉ ታሰልፍልሃለች ለቪዥንህ ለራእይህ የቤቱን ሰራዊት ሁሉ ታስነሳልሃለች አለበለዚያ እመነኝ ታስነሳብሃለች ጠቅላላ ነው የቤቱን ሰራዊት የምታስነሳብህ ለምን ሴት ለቤቱ ሰራዊት የቀረበች ናት ለልጆች ቅርብ ናት ለሚመጣው እንግዳ ቅርብ ናት ለአባዬ ማየ ለዚያ ሁሉ ቅርብ ናት እሷን ያስክ ማለት ጠቅላላ ሰራዊቱን እንደያስክ ቁጠረው እሷን ካልያስክ ግን ችግር ነው ሰራዊቱን ታስነሳብሃለች አገር ቤት ድረስ ደውላ ነው የምታስነሳብህ ስለዚህ በሾርት ከት ለባል ከዚህ በኋላ የሰላም እንቅልፍ ተኝተ እንድታድር እሷን ያዝ ከሷ ጋር እሷ ላይ ኢንቨስት አድርግ ይሄ የእስራኤል የመጽሐፍ ቅዱስ አካሄድ ነው እግዚአብሔር አለ ከዛ ክርስቶስ አለ ከዛ የክርስቶስ ወንድ አለ የወንድ ራስ ክርስቶስ ነው የሴት ራስ ደግሞ ወንድ ነው እግዚአብሔር ክርስቶስ ወንድ ሴት ከሴት በኋላ አልተጠቀሰም ለምን ሁሉ ነገር እሷ ውስጥ ሳንድቹ ነው ገብቷል
ዝርዝሩን ቅደም ተከተሉ ዲቫይን ኦርደር ተመልከት። እግዚአብሔር አለ፣ ከእግዚአብሔር ቀጥሎ የክርስቶስ ራስ እግዚአብሔር፣ ከዛ ክርስቶስ፣ ከዛ በኋላ ወንድ፣ ከወንድ በኋላ ሴት፣ ከሴት በኋላ ምእመን፣ ህዝብ፣ ጠቅላላ አገር እዚያ ስር ነው ያለው። ስለዚህ ሰራዊቱ ከሷ ስር ነው ያለው። አንዳንድ ወንድ ሞኝ ነው፣ ሚስቱን በደንብ ስለማይዝ ልጆቹን ሁሉ ታስነሳበታለች። 1 ለ4 ይገጥማል። እሱ አንድ ነው፣ 3 ልጆች አሉ፣ ሴትየዋ አለች 3 4 1 ለ4 ይገጥማል። አታሸንፋትም። ልጆቹን ሁሉ አሰልፋባለች። ስለዚህ ምንድነው? እሷን ያዝ። ሴትን የሚይዝ ቤተክርስቲያን ያድጋል። ሴትን የሚይዝ አገር ያድጋል። ለዚህ ነው በደርግ ገብቶት ነው መሰለኝ ያለ ሴቶች ተሳትፎ አብዮቱ ግቡን አይመታም የሚል ነበር። ሰበይት ተኸብራ እንተ ኮይንካ እንታ ሰበይት ምስኣ ተስማማዕ እንተ ኮይንካ ምስ ሰበይትካ ተስማማዕ እንተ ኮይንካ ኩሉ ግዜ ሂወትካ ዝተቃንሐ እዩ። ኣብ ልዕሊኣ ትሕሱ እንተ ኮይንካ ኣብ ልዕሊኣ ትዝሙ እንተ ኮይንካ ግን ኩሉ ግዜ ገዛኻ ገዛ ጦርነት እዩ ዝኸውን። ሓቂ ኣሎ። بزخانة نايلو معنتي فيديو يزي أتمثل نيرا. باي باي.